ዝቕጽል ትሕዝቶ መደብና መቓልሕ መንእሰያት እዩ። ዝኸበርኩም ተኸታተልቲ መደብና፣ ኣብዛ መደብ እነቕርቦም ኣብ ዝተፈላለዩ ጉዕዞ ህይወቶም ብሉጻት ኮይኖም ዝወጹ መንእሰያት ኢና ነቕርብ። ከም ኣካል ናቱ እውን ኣብ ኮሌጅ ቢዝነስን ማሕበራዊ ስነ ፍልጠት ዓዲ ቀይሕ ዝሰርሕ ኣብነታዊ መምህር የማነ ገብረልዑል ንድሕረ ባይትኡን ሓፈሻዊ ስርሑን ዝምልከት ኢና ዳህሲስና ዘለና። ንምሉእ ምክታሉ ናብ ኣዳላውያ እስቲፋኖስ ግርማይ ከስክረኩም። መንእሰይ መምህር እዩ። ኣብ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ሓደ ካብቶም ብትግሃቶም ዝልለዩ መምህራን እዩ። ምስ መሳርሕቱን ተምሃሮኡን ጽቡቕ ናይ ስራሕ ውህደት እዩ ዘለዎ። ምሉእ ስሙ የማነ ገብረልዑል ይበሃል። ናይ መባእታ ደረጃ ትምህርቱ ኣብ ኣንበሳ ተገለባ ትበሃል ዓዲ እዩ ተማሂሩ። ናይ ማእከላይን ካልኣይን ደረጃ ትምህርቱ ድማ ኣብ ቤት ትምህርቲ መጠራ ሰንዓፈ ተኸታቲሉ። ኣብ 2007 ድማ ኣባል 21 ዙርያ ኮይኑ ናብ ሳዋ ኣምሪሑ። ኣብ ሃገራዊ መልቀቒ ፈተና ማትሪክ ከኣ ናይ ዲግሪ ነጥቢ ብምምዝጋብ ናብ ኮሌጅ ንግድን ስነ ቁጠባን ሓልሓለ ተጸንበረ። ኣብቲ ኮሌጅ ዓውደ ትምህርቲ መሪጹ ድማ ትምህርቱ ክከታተል ጀመረ። ካብ ንእሽተይ ኣትሒዘ ምስ ማሕበራዊ ስነ ፍልጠት ዓውድታት ፍሉይ ዝበለ ምትእስሳር ኣለኒ። ብዝተፈላለየ ምኽንያት ክኸውን ይኽእል እዩ። ናይ ስድራ ቤት ጽልዋ ክኸውን ይኽእል፣ ናይ ኣተዓባብያ ጽልዋ ክኸውን ይኽእል። ኣብ 2008 ምምራጥ ምስ መጸና ኮሌጃት፣ ኣብቲ ኮሌጃት ዝህብኦ ኦሮን ዓውድታት ምስ ተነግረና፣ ብቐጥታ ናብ ሓልሓለ መሪጸ ማለት እዩ። ሕጂ እቲ ዓውዲ ምሕደራ ስነ ህዝቢ ምስ ምሕደራ ናይ ህዝቢ ወይ ፒፕልስ ኣድሚኒስትሬሽን ፕላስ ምስ ምሕደራ ናይ መንግስቲ ትካላት፣ ሕጂ እተን ትራዲሽናል ወይ ልምዳውያን ናይ መንግስቲ ትካላት ዝበሃላ ሚኒስትሪታት፣ ኮሚሽናት፣ ዝተፈላለያ ክፍልታት፣ ካልእ ድማ ምሕደራ ናይ ኣፍረይቲ ንግዳውያን ትካላት ናይ መንግስቲ ምስ ዝተሓዝ፣ ነቲ ዓውዲ ቁሩብ ኢንተረስት ስለ ዘሎ ብዓቢኡ ናብኡ ኣትየ ማለት እዩ። ኣብኡ ንኣስታት 3 ዓመት ኣብቲ ናይ ስፔሲፊክ ኮርስ ብምጽናዕ፣ ንባዕሉ እውን ኣብ ማስተርስ እውን እቲ ኦቨርኦል እቲ ናተይ ማስተርስ ብፓብሊክ ኣድሚኒስትሬሽን እዩ ነይሩ። ቨሪ ፓርቲ ብዝተፈለየ ኣገባቡ ናብ ልምዓትን ናብ ኣመሓዳድራን እዩ ዝያዳ ዘተኩር እምበር፣ ዋላ እቲ ናይ ማስተርስ ናተይ እውን ኣብኡ ነይሩ፣ ማስተርስ ኦፍ ናይ ፓብሊክ ኣድሚኒስትሬሽን ዝብል ማለት እዩ። ስለዚ እቲ ምስ ምሕደራ ናይ ህዝብን ናይ መንግስቲ ትካላትን ምሳይ ፍሉይ ምትእስሳር ስለ ዘለዎ፣ ንዝተፈላለዩ ምኽንያታት ብኸምኡ እየ ነቲ ዓውዲ መሪጸ። መምህር የማነ ኣብ ኮሌጅ ንግድን ስነ ቁጠባን ሓልሓለ ናይ 4 ዓመታት ትምህርቱ ድሕሪ ምክትታል ኣብ 2013 ብዓውዲ ምሕደራ ስነ ህዝቢ ተመረቐ። ንዝነበሮ ብቕዓትን ልዑል ነጥብን ኣብ ግምት ብምእታው ድማ ኮሌጅ ንግድን ስነ ቁጠባን ሓልሓለ ንየማነ ኣብቲ ኮሌጅ ኮይኑ ከምኡ ብሉጻት መንእሰያት ንኸፍሪ ኣምሪጻቶ። ኣብ መፋርቕ 2015 ድማ ኣብቲ ኮሌጅ ከም ተሓጋጋዚ መምህር ኮይኑ ክሰርሕ ተቖጽረ። ንዝተወሰነ ዓመታት ከም ተሓጋጋዚ መምህር ኮይኑ ከበርክት ድሕሪ ምጽናሕ ድማ ንዝለዓለ ትምህርቲ ናብ ወጻኢ ሃገር ክኸይድ ዕድል ረኸበ። ማስተርስ ኣብ 2018 ኣደ ትካለይ ወይ ከዓ ኮሌጅ ቢዝነስ ኤንድ ኢኮኖሚክስ ናይቲ ሽዑ እዋን፣ ናይ ሕጂ ድማ ኮሌጅ ቢዝነስ ኤንድ ማሕበራዊ ስነ ፍልጠት ብዝፈጠረለይ ዕድል መሰረት ኣብ 2018 ኣብ ሃገረ ቻይና ኣብ ዋና ከተማ ቤጂንግ ቺንግዋ ዩኒቨርሲቲ ኣብ ዝበሃል ናይ ማስተርስ ናይ 2 ዓመታት ትምህርቲ ተማሂረ ማለት እዩ። እቲ ዘጽናዕኩዎ ዓውዲ ዲቨሎፕመንት ኤንድ ጋቨርናንስ ፖሊሲ ዝብል ወይ ናይ ልምዓትን ናይ ኣመሓዳድራ መርሓ ዝብል እዩ። 2 ዓመት ትምህርቲ ኣብ ቺንግዋ ዩኒቨርሲቲ ወይ ድማ ኣብ ቻይና ብምክትታል ድማ ኣብ 2020 ኣብ ማእከል ናይቲ ናይ ኮሮና እዋናት ኣብ ወርሒ ነሓሰ ድማ ናብ ወላዲት ሃገረይ ኤርትራ ተመሊሰ። ሕጂ ድማ ኣብዚ ኮሌጅ ከም ትሪኦ ዘለኻ እሰርሕ ኣለኹ ማለት እዩ። መምህር የማነ ሓደ ካብቶም ኣብ ንኡስ ዕድሚኦም ናይ ማስተርስ ዕድል ክረኽቡ ዝኸኣሉ መንእሰያት እዩ። ንዝረኸቦም ዕድላት ሸለል ኢሉ ኣይሓልፎምን። ገና ካብ ንእስነቱ ክበጽሖ ዝደሊ ዕላማ ብዝግባእ ኣለልዩ። ናብኡ ንኽበጽሕ ድማ ኣዝዩ ጽዒሩ። ዝጸዓረ ይዕወት ትብል ጭርሖ ብግብሪ ዘመስከረ መንእሰይ ድማ ኮይኑ ይርከብ። ኣብ ህይወት ሰለስተ ዝመርሓኒ ነገራት ኣለዋ ማለት እዩ። እቲ መጀመርታ ትበጽሖ ምፍላጥ እዩ። እቲ ካልኣይ ናብቲ ክትበጽሖ ደሊኻ ዘለካ ዝከኣለካ ጻዕሪ ምክያድ እዩ። ኣብ ሳልሳይ ድማ ነቲ ክትበጽሖ ደሊኻ ዘለኻ ክሓተካ ንዝኽእል ዋጋ ኸኣ ንኽትቅበሎን ነቲ ናቱ እትረኽቦ ውጽኢት ክትቅበሎ፣ ንዝኾነ ይኹን ነገር ንስኻ ትወስዶ ስጉምቲ ናቱ ኮንሲኩወንስ ወይ ናቱ ሳዕቤን ክቕበሎ ኣለኒ ካብ ዝብል እዘን ሰለስተ መትከላት እየን መሪሕ ናይ ህይወት ናተይ ማለት እዩ። ሶ እቲ ቀንዲ ምስጢር ናተይ ክኸውን ዝኽእል ሓደ እቲ ዓቕሚ ምፍላጥ እዩ። ካልኣይ ነቲ ዓቕሚ ጥራይ በይኑ ኣኻሊ ዘይኮነ ፋክት ሸቶ ከዓ ክህልወካ ኣለዎ። ኣብ መጨረሻ ግን ኮሚትመንት፣ ኩሉ ናትካ ዓቕምኻ ይኹን ሪሶርስ ዘለውካ ይኹኑ ናብቲ ክትበጽሖ ደሊኻ ዘለኻ ማእዝን ናብኡ ኩላቶም ዳይረክት ምግባር ማለት እዩ። ኣንፈት ምትሓዝ፣ ድሕሪኡ ናብኡ ምቕጻል። ዋትኤቨር ኢት ኢዝ፣ ዝኾነ ይኹን ኩነታት ብጎንኻ ይሃሉ ኣይሃሉ ብዘየገድስ ኣብቲ ሸቶኻ ንክትበጽሕ ምቅላስ። እዚ እቲ ናተይ ዕላማ ማለት እቲ ቀንዲ ምስጢር ናይ ዓወተይ ዝብሎ ማለት እዩ። ድሕረ ባይታ መምህር የማነ ንድሕሪት ተመሊስካ ኣብ እትውከሰሉ፣ ናብዚ ደረጃ ንኽበጽሕ ብዙሕ ብድሆታት እዩ ሓሊፉ። ካብ ሓረስቶት ስድራ ቤት ብምውላዱ፣ ከልበትበት ናብራ ገጠር ከይኣክል፣ ብተወሳኺ ዝነበረሉ ከባቢ ኣብ ከባቢ ዶብ ብምንባሩ፣ ንዝያዳ ጸገማት ኣቃሊዕዎ እዩ። ይኹን እምበር፣ ንጽባሕ ዝጎናጸፎም ዓወታት ይርኢ ስለ ዝነበረ፣ ንኹሉ ክሰግሮ ኣይተሸገረን። ሓደ ከምቲ ኣቐዲመ ዝበልኮ ዝመጻእኩ ኣከባቢ ቁሩብ ርሕቕ ዝበለ ማለት ኣብቲ ዶብ ኣከባቢ ስለ ዝኾነ፣ ብፍላይ ድማ ድሕሪ እቲ ናይ 98 ክሳብ 2000 ዝነበረ ኲናት ናይ ኢትዮ ኤርትራ፣ እቲ ዝበዝሐ ናይ ሃይ ስኩል፣ ናይ ካብ መባእታ ክሳብ ሃይ ስኩል ዝነበረ ዕድመይ ኣብ መዓስከር ናይ ተመዛበልቲ እናኾንኩ እየ እቲ ትምህርተይ ዘሳልጥ ነይረ። ከም ዝኾነ ይኹን ህፃን ኣብ ገዝኡ ኮፍ ኢሉ ወይ ብዝተፈላለየ ብስኩል ባስ እናተመላለሰ ወይ ዝተፈላለየ ኣብ ጥቓ ገዝኡ ናይ ትምህርቲ ክስታይ ተቢሉ ዘይኮነ፣ ምስ ዝነበረ ኩነታት ክኸውን ይኽእል እዩ። ካልኦት ኤርትራውያን እውን ከምኡ ዓይነት ሓደ ዓይነት ብድሆ ነይርዎም እዩ። ግን ካብ ዝተፈላለየ ካብ ሓደ ቦታ ናይ ተመዛበልቲ ኮንካ ናብቲ ናይ ኤለመንታሪ ድዩ ናይ ጁኒየር ናይ ሃይ ስኩል ዘሎ ቤት ትምህርትታት እናኸድካ ክትመሃር ኣብኡ ተጥፍኦ ግዜ ዘሎ ዲስታንስ ዓቢ ነገር እዩ ማለት እዩ። ስለዚ ንዓይ ካብቲ ሓደ ብድሆ ዝብሎ ኢንፋክት እንታይ እዩ እቲ ናይ ተመዛበልቲ ህይወት ስለ ዝነበረ ክሳብ 2008 ኣቢሉ ዝኸውን ማለት እዩ። እሱ ቁሩብ ነቲ ጉዕዞ ናይ ትምህርቲ ክብድ ዝበለ ይገብሮ። ኮሌጅ ንግድን ስነ ቁጠባን ሓልሓለ ንመምህር የማነ ኣብቲ ኮሌጅ ከም ተሓጋጋዚ መምህር ክትመርጾ እንከላ፣ ኣዝዩ ብሉጽ መምህር ክኾነላ እሞ ብሉጻት መንእሰያት ከፍርየላ ዝዓለመቶ ዕላማ ብርግጽ ወቒዕዎ እዩ። ኣብ ወጻኢ ሃገር ንዝደለቦ ፍልጠት ዳግም ናብቲ ኮሌጅ ተመሊሱ ብሉጻት ኤርትራውያን መንእሰያት ኣብ ምፍራይ ይርከብ። ፍልጠቱ ንደቂ ዓዱ የካፍሎ ምህላዉ ባህታን ኩርዓትን ከም ዝፈጥረሉ እዩ ብሓበን ዝዛረብ። ምናልባት እቲ ዘለኹዎ ዓውዲ ወይ ሞያ መምህርና መስዋእቲ ዝሓትት፣ ከምዚ ጥዋፍ ዓይነት ናይ ሓደ ሕብረተሰብ ጥዋፍ እዩ እቲ መምህር ሲ ንባዕሉ እንዳደኸመ ንተምሃሮ ዝምህር። ሕጂ ኣብዚ መስርሕ እዚ ምህላወይ ማለት ኣብ ምምሃርን ምስትምሃርን ነቲ ሕብረተሰብና ናይ ትምህርቲ ዕድላት ኣብ ዝወሃበሉ ዘሎ ኣብኡ ከም ነፍሲ ወከፍ ዜጋ ናትካ ተራ ምብርካትካ ነቲ ዝመጽእ ዘሎ ወለዶ ብውሽጠይ ክገልጾ ዘይክእል፣ ብቃለይ ክገልጾ ዘይክእል ስምዒታት እዩ ዝፈጥረለይ። ብዓቢኡ ከኣኒ ኣብ ዝተምሃርኩሉ ኮሌጅ ተመሊስካ ኣብኡ መምህር ኮንካ ክትሰርሕ እሞ በቲ ናቱ ራንክ ወይ ጽፍሕታት ወይ በቲ ናቱ ኣካይዳ ድማ ክትዓቢ፣ ባዕልኻ እንዳ ዓበኻ ሰባት ከተዕቢ ዝፈጥረልካ ስምዒት ቀሊል ነገር ኣይኮነን ማለት እዩ። ስለዚ እቲ ስምዒታተይ ክገልጾ ብጣዕሚ ሕጽር ብለኒ እቲ ዘለኒ ዓቕሚ። ግን ብጣዕሚ ዘሐጉሰኒ ኣብዚ ምህላወይ ማለት እዩ። ንመምህር የማነ ነፍሲ ወከፍ ደቂቕ ኣገዳሲት እያ። ኩሉ ግዜ ክፈልጥን ነብሱ ከማዕብልን ምጽዓር እዩ። መጽሓፍቲ ምንባብ ካብቲ ዝብርሆ ንጥፈታት እዩ። ዝኾነ ይኹን ሰብ ካብ ትማሊ ንሎሚ፣ ካብ ሎሚ ድማ ንጽባሕ ዝሓሸ ሰብ ንምዃን ክጽዕር ኣለዎ እዩ ዝብል። ኩሉ ግዜ ኣብ ትምህርቲ ዋላ ንዓይ ጥራይ ዘይኮነ ንተምሃሮይ እውን ክዛረቦም ከለኹ ብዛዕባ you have to read not to study። ሰብ እንድሕር ደኣ ኮይኑ ከጽንዕ ዘይኮነ ዘለዎ ከንብብ እዩ ዘለዎ። እንድሕር ደኣ ኣጽኒዑ እቲ ሰብ ኣጽኒዑ እዩ ዘየንስሮ እዩ። ኣጽኒዑ ኣቢሉ እቲ ፈተና ምስ ሓለፈ ክድርብ እዩ ማለት እዩ። እንድሕር ደኣ ዘንብብ ኮይኑ ግን እቲ ደረጃ ኣተሓሳስብኡ ይሰፍሕ። ብኡ መንጽር ድማ ዘለዎ ርእየት ናይ ዓለም፣ እቲ ናቱ ወርልድ ቪው ድማ እናሰፍሐ ይኸይድ ማለት እዩ። ሕጂ ኣነ ኪንዮቲ ናይ ትምህርቲ፣ እቲ ኣብ መስርሕ ምምሃርን ምስትምሃርን ክሕግዙኻ ዝኽእሉ መጽናዕትታት ገለ፣ ምድላዋት ገለ ትገብር ኢኻ። ኪንዮኡ ግን ኣብ ዝተፈላለየ ግዜ ምስ ፍልስፍና ዝተሓዙ ድዩ፣ ምስ ሕብረተሰብ ዝተሓዙ ድዩ፣ ምስ ሕጊ ዝተሓዙ ድዩ፣ ምስ ፖለቲካ፣ ምስ ቁጠባ ዝተሓዙ ድዩ ጽሑፋት ወይ ኣርቲክልስ የንብብ እየ ማለት እዩ። ብዘይ ብኡ እውን ዝተፈላለዩ ዶኩሜንተሪታት ናብ ዝተፈላለዩ ዓውድታት ድማ ይከታተል እየ ማለት እዩ። ሕጂ ኩሉ ግዜ እንታይ እዩ፣ እቲ ናተይ ኣተሓሳስባ ኣእምሮ ክሰፍሕ ኣለዎ። ክሰፍሕ እንተኾይኑ ከንብብ ኣለዎ ማለት እዩ። ስለዚ እቶም ዝገብሮም ፍሉያት ጻዕርታት እንታይ እዮም? ኣብ ትርፊ እዋንካ ዝተፈላለዩ መጻሕፍቲ፣ ዝተፈላለዩ ዶኩሜንተሪታት ብምዕዛብ ነቲ ዘለካ ደረጃ ኣፍልጦ ተስፍሕ። ብኡ መንጽር ድማ ነቶም ትምህሮም ሰባት ከኣ ካብቲ ተንብቦ ምስቶም ኢንፋክት መሳርሕትኻ እውን ይህን ምሂን ትበሃለሉ ማለት እዩ። ብሓሳባት ምክታዕን ምዝራብን ብጣዕሚ ካብቲ ደስ ዝብለኒ ነገራት እዩ። ስለዚ እቲ ኣብ ትርፊ እዋነይ ከምዚ ዓይነት ናይ ምንባብ መደባት ኣለዉኒ ማለት እዩ። መምህር ማሕበራዊ ሓላፍነት ተሰኪሙ ኣእምሮኣዊ ኩነት ዜጋታት ኣብ ምኹስኳስ ዝዓዪ በዓል ሞያ እዩ። ዝበለጸን ዝዓሞቐን ፍልጠት ክኽዘን እንተኾይኑ፣ እቲ ዋሕስ መምህር እዩ። ስለ ዝኾነ እዩ ድማ መምህር ካብ ዕለት ናብ ዕለት ፍልጠቱ ክዕሙቕን ንዘለዉ ሓደስቲ ምዕባለታት ድማ ብዝግባእ ከንብብ ዝጽዕር። መምህር የማነ ከም በዓል ሞያ፣ መምህር ምዕቡል ተምሃራይ እዩ ብምባል እዩ ዝገልጾ። መምህር ምዕቡል ተምሃራይ እዩ። ማለትሲ እቲ ንባዕሉ ኣብ ምስ ግዜ ነብሱ ኣፕዴት እናገበረ እናተምሃረ ዝኸይድ ሰብ እዩ መምህር። እቲ ኳሊቲ ናይ ሓደ ብሉጽ መምህር ወይ ኣብነታዊ መምህር እንታይ እዩ? ተምሃራይ ፍልጠት ጥራይ ኣይኮነን ካባኻ ዝወስድ። ተምሃራይ ኩሉ ነገር እዩ ካባኻ ዝወስድ። ስለዚ ናይ ጽባሕ ንግሆ እቲ ተምሃራይ መሳርሕትኻ እዩ። ሕጂ በቲ ናትካ ንስኻ ትኽተሎም ቫልዩስ፣ ሶሪ፣ ንስኻ ትኽተሎም ፕሪንሲፕልስ፣ ንስኻ ተኽብሮም ቫልዩስ ብኡ ሃኒጽካ እውን ክትዕብዮ ኣለካ ማለት እዩ። ሓደ ንፉዕ መምህር እንታይ እዩ? ፕሮፌሽናሊዝም ወይ ሞያውነት ንተምሃሮኡ ዝምህር። ኣብታ ክላስ ኣትሒዝካ ክሳብ ትወጽእ ተምሃራይ ብዙሕ ነገር እዩ ካባኻ ዝመሃር። ስለዚ ሓደ ሞያዊ ዝኾነ፣ ኣብ ሞያኡ ክብረት ዘለዎ ማለት እዩ። ካልኣይ፣ ሓደ መምህር ኣብ ቀጻሊ ዕብየትን ምንባብን ዝኣምን። እዚ ብሉጽ መምህር ኣብ ቀጻሊ ዕብየት ዝኣምን፣ ብሒዝዎ ዘሎ ፍልጠት ንነብሱ ሊሚት ወይ ደረት ዝገብር ዘይኮነ፣ ኣብ ቀጻሊ ዕብየት ዝኣምን፣ ብዘይ ብኡ ከኣኒ ውጽኢት ናይቲ ሕብረተሰብ እዩ እቲ መምህር። ሶሻል ሪስፖንሲቢሊቲ፣ ማሕበራዊ ሓላፍነት ከኣ ዝስምዖ ከኣ መምህር፣ እዚ እቲ ኣብነታዊ መምህር እብሎ ማለት ብናተይ ዓይኒ ክጥምቶ ከሎ። ስለዚ ሰለስተ፣ ሞያውነት፣ ቀጻሊ ኣንባብነት፣ ማሕበራዊ ሓላፍነት፣ እዚአን እተን ሰለስተ መምዘኒ ናይ ሓደ ብሉጽ መምህር እየን ማለት እዩ። መምህር የማነ እዚ ኣብ ንኡስ ዕድሚኡ በጺሕዎ ዘሎ ደረጃ ኣኻሊ ከም ዘይኮነን ዝተርፎ ብዙሕ ከም ዘሎን ክዛረብ ክትሰምዖ እንከለኻ፣ ገና ክፉት ሸውሃት ናይ ትምህርቲ ከም ዘለዎን ኣብ መጻኢ ድማ ዝያዳ ፍልጠት ደሊቡ ብሉጽ ስራሕ ክሰርሕ ምዃኑን ይስወጠካ። ከም መንእሰይ ዘይጸግብ ሸውሃት ናይ ትምህርቲ ኣለኒ ማለት እዩ። ስለዚ ናይ መጻኢ መደባተይ ነቲ ዘሎኒ ሕጂ ደረጃ ትምህርቲ ብምዕባይ፣ ደረት ትርኢቱ ስፍሕ ዝበለ፣ እቲ ኣብ ትምህርቲ እውን፣ ብፍላይ ድማ ኣብ መጽናዕትን ኣብ ሪሰርች ኤንድ ኣብ ኮንሰልታንሲ ዕሙቕ ዝበለ ኣፍልጦ ንኽህልወኒ ንኽዓብን ናይ ማሕደረ ናይ PhD ናይ ምግባር መደባት ዘለኒ ማለት እዩ። ወይላ ኣነ ነዚ ናይ ዕድላት እዚ ንኽረኽቦ ብዙሓት ሰባት ካባይ ንላዕሊ ሙሉእ ዕድመኦም፣ ዕድላቶም፣ ኩሉ ነገራቶም ከፊሎም ስቲል ዕድላት ሽምዓ ዝኾኑ ኣለዉ ሰባት ብህይወት ኣለዉ ማለት እዩ። ስለዚ እቲ ዕላማ እንታይ እዩ? ከይድካ ተማሂርካ ኣብኡ ዘሎ ፍልጠት፣ ኣብኡ ዘሎ ደረጃታት ናይ ዝለዓለ በጺሕካ ነቲ ኣብኡ ዝተምሃርካዮ ድማ ተመሊስካ ዓድኻ እቲ ዘሎ ማሕበረ ቁጠባዊ ፖለቲካዊ መስርሓት ናይቲ ሃገር ድማ እጃምካ ምብርካት እዩ እቲ ናተይ መደብ መጻኢ። ምስ መሳርሕቱ ኣዝዩ ጽቡቕ ምርድዳእ ዘለዎ ሰብ እዩ። ንዝኾነ ይኹን ምትሕብባር፣ ከምዚ እንታይ ምኽብለ ቲም ወርክ ዶ ንብሎ፣ ምስ መሳርሕቱ ጽቡቕ ምርድዳእ ዘለዎ ሰብ እዩ። ንዝኾነት ነገር ድሃብካዮ ስራሕ ብዘይ ተግላባነት ድፍጽም ንፉዕ መምህር እዩ ዘለና ምሳና ማለት እዩ። ምስ ተምሃሮ ክንሪኦ ከለና እውን መጸካ እንዲ ሓደ ሓደ ግዜ ካብ ተምሃሮ እውን ርእይቶታት ገይረ መጸካ እንዲ ኣዝዩ ጽቡቕ ምርድዳእ ዘለዎ፣ ንተምሃሮ ጽቡቕ ገይሩ ክሕዝ ዝኽእል፣ ንተምሃሮ እውን ክርድኦም ዝኽእል ዓይነት መምህር እዩ። ኣዝዩ ንፉዕ እዩ የማነ ክብሎ ይኽእል ማለት እዩ። ምስ የማነ ኣብ ክልተ ደረጃ እየ ዝፈልጦ። ሓደ ከም ተምሃራይና ከሎ፣ ድሓር ከኣ ከም መሳርሕቲ ማለት እዩ። ካብ 2015 ንድሕሪት ከም መሳርሕቲ ኮይና ጸኒሕና፣ ቅድሚኡ ከኣ ተምሃራይ ከሎ ፈልጦ ማለት እዩ። ኣብቲ ተምሃራይ ዝነበረሉ ግዜ ካብቶም ብሉጻት ዋላ እውን እቲ ዝበለጸ ተምሃራይ ነይሩ ክንብል ንኽእል ኢና ኣብቲ ዲፓርትመንቱ። ድሓር 2015 ኦንዋርድስ ከኣ ከም ሰብ ከኣ መሳርሕቲ ኮይና ንገለ ዓመታት ብሓንሳብ ከይድና ሰሪሕና፣ ዋላ ሕጂ እውን ላይክ ዝሓለፈ ሰሚስተር ዝመሃርናዮ ኮመን ኮርስ ወይ ድማ ሓደ ዓይነት ኮርስ ኣለና። ከም ሰብ ክሪኦ ከለኹ ሓደ እቲ ዝዓበየ ነገር ናይ የማነ እቲ ኢንቱሲያሲዝም ወይ ድማ እቲ ፍቕሪ ስራሕ ዝበሃል እቲ ፓሽን ኣለዎ ማለት እዩ። ከም ሰብ ገለ ኣኼባ ኣሬንጅ ጌርና ብዛዕባ እቲ ኮመን ኮርስ ናትና ገለ ኣብ ንዛረበሉ ሓደሽቲ ሓሳባት ወይ ኣይዲያስ ጀነሬት ይገብረልካ እዩ። ኣብቲ ናይ ዲስካሽን ዝበሃል ሙሉ ወይ ናይ ምምይያጥ ሓሳብ ሼር ኣብ ምግባር ገለ ኸኣ ኣብ ከምኡ ኸኣ ንፉዕ ሰብ እዩ። ከምዚ ላይክ ከምዚ ኣነ ድበልክዋ ትኹን ኣነ ድበልክዋ ትስመር ገለ ዓይነት ደይኮነ፣ ሓሳባትካ ኣጋጪኻ ናይ ክልተ ሰለስተ ሰባት ስኒ ሓደ ብሉጽ ሓሳብ ኣብ ምምጻእ ዝሰማማዕ ዓይነት ሰብ እዩ። ብዓብዪ እቲ ፍቕሪ ስራሕ ኣለዎ። እንደገና ብተምሃሮኡ ኸኣ ምስጉን ሰብ እዩ ማለት እዩ። ግዜኡ ብዝተኻእለ መጠን ዝጥቀመሉ ዓይነት ሰብ እዩ። እሞ ምስቲ ባክግራውንድ ገለ ክንሪኦ ከለና ኣብ ማእከል ከተማ ደይ ምዕባይ ግን ከምዚ ዓይነት ኣቺቭ ክትገብር ካብ ታሕቲ መጺኻ ሲ ኣብቲ ባችለር ምስቲ ወዲ ከተማ ምስቲ ሬላቲቭሊ ብተዛማዲ ሙሉእ ኣክሰስ ዘለዎ ሰብ ምስኡ ተወዳዲርካ ዕዉት ሰብ ኮይንካ ኣብ ውሽጢ ሃገር ኣብ ደገ ገለ ዓወታት ከተመዝግብ ወይ ካብ ቀዳማይ ሓሊፍካ ናብ ካልኣይ ዲግሪ ክትበጽሕ ቀሊል ነገር ኣይኮነን። በቲ ንተምሃሮ ዝቦ ኮንሰልቴሽን ኣዋር ዋላ እቲ ዕድል ናቶም ወይ እቲ ናይ ምኽሪ ሰዓት ዝበሃል ገለ ማለት እዩ። ብኸምዚ ንፉዕ ሰብ እዩ ንብሎ የማነ ማለት እዩ። ኣብ ዝኾነ መዳይ፣ ኣብ ዝኾነ እዋን፣ ውሓስ ሓደ ሕብረተሰብ መንእሰይ እዩ ዝብል መምህር የማነ፣ መንእሰያት ንቑሓትን በዳህቲ ጸገማትን ክኾኑ ከም ዘለዎም እዩ ዝመክር። ንጹር ዕላማ ምህላው መሰረታዊ መስመር ዓወት ስለ ዝኾነ፣ መንእሰያት ዕላምኦም ብዝግባእ ኣለልዮም ክሰርሑ ድማ ይላቦ። ትኽክል እዩ። መንእሰይ ሓደ ኣፍራዪ ሓይሊ ናይ ሓደ ሕብረተሰብን ሓደ ሃገርን እዩ። ብፍላይ ድማ ኣብ ኣዝዩ ካብ ደቂቕ ናብ ደቂቕ፣ ካብ ሰከንድ ናብ ሰከንድ ዝቀያየር ዘሎ ዲናሚካዊ ዓለም ማለት እዩ። ዓለም ከመይ ኢሉ ዝቕየር ዘሎ ንሪኦ ኣለና ማለት እዩ። ፍልጠት ሓደ ካብቲ ንዓለም ብቕልጡፍ ኣገባብ ንኽቕየር ዘኽእሎ ዘሎ ፍልጠት ምህላው ፍልጠት እዩ። ኣብ ዝተፈላለዩ ዓውድታት፣ ኣብ ሳይንስ፣ ኣብ ኢንጂነሪንግ፣ ኣብ ስነ ማሕበረሰብ፣ ኣብ ሕጊ፣ ኣብ ኩሉ ማለት እዩ። ስለዚ ነዞም መንእሰያት ናይ ሃገርና ናተይ ለበዋ እዩ፣ ኣብ ትምህርቲ ዝያዳ ወፍሪ ክገብሩ ከም ዘለዎም፣ ዝያዳ ጻዕሪ ክገብሩ ከም ዘለዎም፣ ኣብ መጨረሽኡ ድማ ፍረ ናይቲ ዝደኸምዎ ሓደ መዓልቲ ዋጋ ክረኽብሉ ምዃኖም ክፈልጡ ይግብኦም ማለት እዩ። ስለዚ ዝያዳ ኣተኩሮኦም ኣብ ትምህርቲ፣ ኣብ ሞያ ክኸውን ኣለዎ ማለት እዩ። ወል መንእሰያት ካብ የማነ ክመሃርዎ ዝኽእሉ እቲ ቀንዲ ነገር እንታይ እዩ? የማነ ጻዕራም እዩ። ስዒሩ ኣብ ከምዚ በጺሑ ዘሎ፣ ጽቡቕ ትምህርቲ ወዲኡ ኣብዚ ደረጃ ብምብጽሑ፣ ፕላስ ኣብዚ ሕጂ ዕድመ ዘለዎ ሲ፣ ንኣብነት ኣብዚ እዋን እዚ ሲ፣ ኣብ ዝሓጸረ እዋን PhD እውን ክንሰዶ መደባት ኣሎ ማለት እዩ፣ ከም ምስቶም ካልኦት። ሕጂ ካብ የማነ ሲ ብዙሕ ክመሃርዎ ዝኽእሉ ነገራት እዚ፣ ጻዕሪ፣ ህርኩትነት፣ ምስ ሰባት ምርድዳእ፣ ተረዳዲእካ ምስ ብጾትካ ኣብ ምስራሕ፣ እዚታት ካብ የማነ ክመሃሩ ዝኽእሉ ማለት እዩ። የማነ ኣብ ዝሓጸረ እዋን ኣብ ንኡስ ዕድሚኡ እዚ በጺሕዎ ዘሎ ደረጃ ብጻዕርን ሓርኮትኮትን እዩ። ሕጂ መንእሰያትና ከኣኒ ሓርኮትኮትን እንድሕር ጽዒሮም፣ እንተ ደኣ ተማሂሮም፣ ኣብ ሓደ ዓቢ ደረጃ ክበጽሑ ከም ዝኽእሉ፣ ንነብሶምን ንሃገሮምን ክኾኑ ከም ዝኽእሉ ካብ የማነ ክመሃሩ ይኽእሉ ድብል ርእይቶ ኣለኒ። እቲ መምህር ማለትሲ ባዕሉ እቲ ሽሙ ይገልጾ እዩ ማለት እዩ። ጽቡቕ ድዩ ሕማቕ ደትሕዘካ፣ እንተ ንጥፍኣት እንተ ንልምዓት ኣብነት ክኾነካ ዝኽእል ሰብ እዩ ማለት እዩ። ሕጂ ካብ መምህር የማነ ከመሃርዎ ዝኽእሉ ካብቲ ሳብጀክት ማተር ወይ ድማ እቲ ትምህርታዊ ጉዳያት ወጻኢ ክመሃርዎ ዝኽእሉ ዝብሎም ሓደ እቲ ተስፋ ኣሎ። ደሓር ከምዚ ሓይሊ ምህላው፣ ሓይሊ ምህላው ማለት እዚ ደጋዊ ሓይሊ ዘይኮነስ ኢነርጀቲክ ኮይንካስ ናይ ውሽጢ ሓይሊ ሃሊካ ብዛዕባ ጽባሕ ምጥማት፣ ነገራት ክዕረ ከም ዝኾነ፣ ኣንተ ጽቡቕ ዲኻ ደለኻ ኣብ ሕማቕ ከምኣ ኢልካ ከም ዘይትነብር፣ መጻኢኻ ንስኻ ከም ትውስኖ፣ ናትካ ኣንፈትሲ ቀላሲኡ ንስኻ ከም ዝኾንካ ካብ መምህር የማነ ከምዚ ከመሃሩ ይኽእሉ ተምሃሮ። ኣብ መወዳእታ መምህር የማነ ነቶም ኣብዚ ደረጃ ንኽበጽሕ ዝሓገዝዎ ሰባት ኣመስጊኑ እዩ ተፋኒና። መጀመርታ ንህዝብን መንግስትን ኤርትራ ካብ ልቢ የመስግን ማለት እዩ። ነቲ ናይ ትምህርቲ ዕድላት ከፊቶምለይ፣ ኢንፋክት ከፊትና ብዙሓት ከማይ ዝኣመሰሉ መንእሰያት እውን ናብዚ ደረጃ እዚ ስለ ዝበጻሕና ማለት እዩ። ብዓቢኡ ከዓ ንስድራ ቤተይን መቕርበይን፣ ክሳብ እዚ እዋን እዚ ብሞራል ይኹን ብፋይናንስ ይኹን ዝተፈላለየ ኣገባባት ሓገዞምን ኣበርክቶኦምን ካብ ጎነይ ዘይተፈለየ ካብ ልቢ ከመስግኖም እደሊ ማለት እዩ። ካብኡ ቀጺለ ንመሳርሕተይን ሕጂ መሳርሕተይ ናይ ቀደም ከዓ መማህራነይ ዝነበሩ ካብ ልቢ ከመስግኖም እደሊ። ኣብዚ ደረጃ በጺሐ ዘለኹ ሲ ወይ ብሰንኪ ናቶም ጻዕሪ እዩ፣ ብሰንኪ ናቶም ድኻም እዩ። ድኻሞም ጻዕሮም ከይጸብጸቡ ለይትን መዓልትን ኢሎም ናብዚ ደረጃ እዚ ኣብጺሖምና እዮም። ስለዚ ንዖም ድማ ካብ ልቢ ከመስግኖም እደሊ።